ኣብ ትግራይ ስጋት ኩናትን ድሕነትን ስእነት ምሕደራን ስዒቡ ብኣሽሓት ዝቑጸሩ መንእስያት ትግራይ ትሕቲ ዕድመ ህፃናትን ናብ ሓደገኛ ጉዕዞ ስደት የምርሑ እዮም ዘሎም ካብ ትግራይ ዘይሕጋዊ ስደት መንእስያት ዝምልከቱ ዘሕዝኑ ጸብጻባት እዮም ዳርጋ መዓልታዊ ዝወፅእ ዘሎም ፖሊስ ትግራይ ኣብ ዝሓለፉ መዓልታት ተመሳሳሊ ዜናታት መሓዝ ኮብለልቲ ዘርጊሑ እዮም ነቶም ዝሓዙ ሒዞም ናብ ሓደገኛ ጉዕዞ ስደት ዘምርሑ ዘለው ዝበሎም መንእስያትን ህፃናትን ሒዘ እናበለዩ ጸብጻባት ዝርግሕ ዘሎም ሎሚ ድማ ካብ ዝተፈላለዩ ኣከባቢታት ትግራይ ተኣኻኺቦም ብበረኻታት ዓፋር ይጓዓዙ ዝነበሩ ልዕሊ 100 ኮብለልቲ ኮሚሽን ፖሊስ ትግራይ ምስ ኮሚሽን ፖሊስ ክልል ዓፋር ብምትሕባር ናብ ዓዶም ክምለሱ ገይረዮም ኣለኹ ኢሎም እቶም 40 ደቂ ኣንስትዮ ዝርከቦም 106 ኮብለልቲ ወይ ድማ መንእስያት ጥቅምቲ 18 2018 ዓ.ም ምሸት ሰዓት 1 ፈረቓን ኣጸልሚቶም ዝተወሰነ መንገዲ ኣብ ሓንቲ ተሽከርካሪ ተጻቂጦም ዝተጓዓዙም ኣብ ኬላታት ብእግሮም እናሰገሩም ኣብ ዓፋር ምስ በጽሖም መሊሶም ናብ ተሽከርካሪ ተሰቂሎም እንትጓዓዙም ብፖሊስ ትክልል ምስ ኮሚሽን ፖሊስ ትግራይ ብምትሕባር ተታሒዞም ናብ ዓዶም ክምለሱ ከም ዝተገበረም ነቶም መንእስያት ዝተቀበሉ ካብ ኮሚሽን ፖሊስ ትግራይ ሓላፊ መምርሒ ሓለዋት ትካላት ኮማንደር ተስፋይ ግደይም ወይ ድማ ተስፋይ ሕሙራ ገሊጾም ኣሎም እዞም ኣብ ክሊ ዕድመ ካብ 16 ክሳብ 25 ዝርከቡ መንእስያት መን ከም ዘበገሶም መን ከይመርሖም ከም ዘሎ ኣብ ዘይፈልጥሉ ኩነት ኮይኖም ደለልቲ ብርሕቀት እንዳመርሕዎም ብሓደገኛ ጉዕዞ እንትኸድም ብምትሕባር ክልቲኦም ኮሚሽናት ፖሊስ ተታሒዞም ዘሎ ክብልዩ ኮሚሽን ፖሊስ ትግራይ ገሊጹ ዘሎ ካብ ጆኖሳይዳዊ ኩናት ዝተረፉ መንእስያትን ትሕቲ ዕድመ ህፃናትን ትግራይ ደቂ ኣንስትዮን ኣብ ትግራይ ዓዶም ሰሪሖም ክልወጡን ክነብሩን ዝኽእልሉ ዕድላት ብስንክቲ ዘሎ ሕማቕ ኩነታት ፖለቲካዊ ስርዓት ኣልበኝነትን ብዘይሕጋውያን ኣዘዋወርቲ ሰባት ተደሊሎም ናብ ምድረ በዳ ዓረብን ሊብያን ቀይሕ ባሕርን ማእከላዊ ባሕርን ይዕዘሩ እዮም ዘሎም ናይ ዝውፅኢት ድማ ፍቆዶ ምድረ በዳን ባሕርን እቶም ተስፋ ትግራይ ዓዶም ዝኾኑ መንእስያት ሞትን መጉዳእትን ስነልቦናዊ ስብራትን ይበጽሕም ይዘሎም ሽዕኳ ድሕሪ ስምምዕነት ፕሪቶሪያ ትግራይ ናብ ስርዕ ኩነታት ክትምለስ ያም ዝብሉ ተስፋታትን ተነብሩም ኣብ ውሽጢ ህወሓት ዝመርሖ ፖለቲካዊ ትግራይ ዘጋጠመ ቆልውላዊ ስርዓት ኣልበኝነትን ስዒቡም ተጋሩም ዓዶም ገዲፎም ብዝተረኸበት ኣጋጣሚ ናብ ሓደገኛ ጉዕዞ ስደት እንትግስግሱን ኣብ ኢድ ዘይሕጋውያን ኣዘዋወርቲ ወዲቖም መንእስያት እንትሳቀዩ ወይ ድማ እንትቕተሉ ዘመልክቱም ጸብጻባት በብእዋን ይወፅኦም እዚ ትግራይ ገጢሟ ዘሎ ሓያል ማሕበራዊ ቅልውላዊ ፍልሰት መንእስያታ ደው ንምባል ብስርዓት ክስራሕ ስምምዕነት ፕሪቶሪያ ብምሉእነት ክትግበር ኣብ ትግራይ ስራሕቲ ዳግመ ሕውየት ክካየዱን መንእስያት ካብ ስጋት ኩናት ክወጽእ ጌርካ ዕድል ስራሕ ክፍጠረሎም ኣብ ዓዶም ክነብሩም ኣብ ትግራይ ንኹሎም ሓይልታት ፖለቲካ ትግራይ ዘሓቆፈ ስኒት ዘለዎ ሰላማዊ ናይ ፖለቲካዊ ስግግር ስርዓት ብቁልጡፍ ክፍጠር ከም ዘሎ እዮም ካብ ኤሊታት